ሰላም፣ ከመይ ትቕንዩ ክቡራት ተኸታተልቲ SBS ትግርኛ? ጸብጻባት ናይ ሰዓት ሒዝና ቀሪብና ኣለና። ፈለማ ርእስታቶም ከነቐድም። ኣብ ኤርትራ ዴሞክራሲ ንምህናጽ ዝዓለመ ዓውዲ መጽናዕቲ ኣብ ለንደን ይካየድ ኣሎ። መገዲ ኣየር ኢትዮጵያ ናብ ትግራይ ስሩዕ በረራ ከም ዝጅምር ኣፍሊጡ። ኢትዮጵያ ትሃንጾ ዘላ ዓቕሚ ሓይሊ ባሕሪ ንጽባሕ ወለዶ መሰረት ዘንብር እዩ ክብል ሬድ ኣድሚራል ክንዱ ገዙ ተዛሪቡ። ጀነራል ታደሰ ወረደ መስርሕ ምትግባር ስምምዕ ፕሪቶርያ ምስ ምውጻእ ሰራዊት ኤርትራን ዕጡቓት ኣምሓራን ጎና ጎኒ ንምትግባር ምድላዋት ከም ዝተገብረ ሓቢሩ። ኣሜሪካ ዝካየድ ዘሎ መስርሕ ምትግባር ሰላም ንኲናት ትግራይ ኣብ ምክትታልን ምጽራይን ብዝለዓለ ከም እትዋሳእ ገሊጻ ዝብሉ ነዚ ሰዓት ዝተዳለዉ ጸብጻባት እዮም። ናብ ዝርዝራቶም ክንሰግር። ኣብ ኤርትራ ዲሞክራሲ ንምህናጽ ዝዓለመ ዓውደ መጽናዕቲ ኣብ ለንደን ይካየድ ኣሎ። ፍሉጣት ኤርትራውያን ተመራመርትን ምሁራንን ክኢላታትን ዝተሳተፍዎ እቲ ኣኸባ ምህናጽ ዲሞክራሲ ኣብ ኤርትራ ዝብል ቴማ ዝሓዘ እዩ። እቶም ምሁራት ንኣካይዳ እቲ ኣብ ኤርትራ ዘሎ ብፕረዚደንት ኢሳያስ ኣፈወርቂ ዝምራሕ መንግስቲ ዝቃወሙ ኮይኖም፣ ለውጢ ክህሉ ከም ዝጠልቡ እዮም ገሊጾም። ኣብ መኽፈቲ ናይቲ ዓውዲ መጽናዕቲ፣ ናይ ወጻኢ ዝምድናታት ኤርትራን ቁጠባዊ ኩነታትን ኣንፈታትን ዝድህስሱ መግለጽታት ከም ዝቐረበ እውን ተገሊጹ። እቲ ዓውዲ መጽናዕቲ በቲ ኣብ ለንደን ዝመደብሩ ፎካስ ኤርትራ ዝተባህለ ትካል ተሓላቒ መሰላት ዝተወደበ ከም ዝኾነ ተገሊጹ ኣሎ። ኣቦ ወንበር ፎካስ ኤርትራ ኣቶ ሃብተ ሓጎስ፣ እቲ ንሳልሳይ ግዜ ዝካየድ ዘሎ ኣኸባታት፣ ወጻእተኛታት ዝርከቦም ብዙሓት ኤርትራውያን ምሁራት ብማንዛን ብኣካልን ዝተሳተፍዎ ምዃኑ ገሊጾም። ቴማ ናይቲ ኣኸባ ብኸመይ ሃገርና ካብ ምልኪ ናብ ዲሞክራሲ ትሰጋገር፣ እቲ ዝህሉ መንግስቲ ብኸመይ ነቶም ከጋጥሙ ዝኽእሉ ብድሆታትን ጠለባትን ህዝቢ ይፈትሕ ኣብ ዝብሉ ጉዳያት ልዝብ ከም ዝተኻየደ ንቢቢሲ ኣብ ዝሃቦ መብርሂ ገሊጾም ኣለዉ። ፕረዚደንት ኤርትራ ኢሳያስ ኣፈወርቂ ካብ ስልጣን ወሪዱ ሓዱሽ መንግስቲ ክቐውም ዝበዝሐ ኤርትራዊ ዝምነ እዩ ዝበሉ ኣቶ ሃብተ፣ ንድሕሪ ለውጢ ዝህሉ መሰጋገሪ እዋን ምድላው ከም ዘድሊ ሓቢሮም። ኣብቲ ዓውደ መጽናዕቲ ብማንዛ ዝተሳተፉ ላዕለዋይ በዓል ስልጣን ሕቡራት ሃገራት ዝነበሩ ኣምባሳደር ሃይለ መርቀሪዮስ ኣብ ዘቕረብዎ መግለጺ ድማ፣ ኤርትራ ካብ ዓለም ምንጻላ ንረብሓኣ ከም ዘይኮነ ለውጢ ከም ዘድልዮን ተዛሪቦም። ኣብ 2001 ኣምባሳደር ኤርትራ ኣብ ሕቡራት ሃገራት ኮይኖም ሓደ ካብቶም ብጉጅለ 15 ዝፍለጡ ንኣካይዳ ፕረዚደንት ኢሳያስ ኣፈወርቂ ብምቅዋም ለውጢ ክግበር ዝጠለቡ ላዕለዎት ሰበ ስልጣን መንግስቲ ኤርትራ፣ ኣዘዝቲ ሰራዊትን ኣባላት ሃገራዊ ባይቶን ምዃኖም ዝፍለጥ እዩ። ኤርትራ ብዘጋጠማ ታሪኻዊ ዓለምለኻዊ ተነጽሎ ንኣተሓሳስባ ፕረዚደንት ኢሳያስ ኣፈወርቂ ከም ዝገዝኦ ዝገለጹ ኣምባሳደር ሃይለ፣ ሕጂ እውን ኩነታት ኤርትራ ዕሽሽ ከም ዝተባህለ ኣብቲ ዓውዲ መጽናዕቲ ምዝራቦም ተገሊጹ ኣሎ። ኤርትራ ዝኣተወቶም ዶባዊ ግጭታት ብዝርርብ ክፍትሑ ዝግብኦም ዝነበሩ ዘይምኽንያት ምዃኖም እውን ኣምባሳደር ሃይለ ገሊጾም። ሕጂ እውን እቲ ቅድሚ 20 ዓመታት ኣብ መንጎ ኤርትራን ኢትዮጵያን ጠንቂ ኲናት ዝነበረ ዶባዊ ምስሕሓብ በቲ ዝተወሰነሉ ኣብ ባይታ ክሕንጸጽ እምነት ከም ዘለዎም ሓቢሮም ኣለዉ። ኢትዮጵያ እትሃንጾ ዘላ ዓቕሚ ሓይሊ ባሕሪ ንጽባሕ ወለዶ መሰረት ዘንብር እዩ ክብል ሬድ ኣድሚራል ክንዱ ገዙ ተዛሪቡ። ዋና ኣዛዚ ሓይሊ ባሕሪ ኢትዮጵያ ሬድ ኣድሚራል ክንዱ ገዙ ኣብ ቀጽሪ ኢንጂነሪንግ መከላኸሊ ቢሾፍቱ ኮሌጅ መከላኸሊ ኢንጂነሪንግ ባቦ ጊያን ሞያዊ ስልጠና ንምሃብ ንዝተሰናድኡ ሰብ ሞያ መሰረታዊ ሓይሊ ባሕሪ ኣብ ዝሃብዎ መብርሂ እዮም ነዚ ዝተዛረበ። እቲ ዋና ኣዛዚ ኣብ ሓይሊ ባሕሪ መሰረታዊ ዓቕሚ ባሕረኛታት ብፍጥነት ንምህናጽ ዘኽእሉ ስልጠናታት በርቲዖም ከም ዝቕጽሉ ሓቢሩ። ሬድ ኣድሚራል ክንዱ ገዙ ባሕረኛታት ዝወሃቦም ሞያዊ ስልጠና ትኹረት ሂቦም ክመሃሩ ከም ዝግባእ ብምሕባር፣ ዝወሃብ ዘሎ ስልጠና ጉጅለኣውን ውልቃውን ልእኽቶ ብዓወት ንምውጻእ ዘኽእል ከም ዝኾነ ተዛሪቡ ኣሎ። ዓቕሚ ሓይሊ ባሕሪ ኢትዮጵያ ብምህናጽ ንናይ ጽባሕ ወለዶ መሰረት ናይ ምንባር ስራሕ ክስራሕ እዩ ዝበለ ሬድ ኣድሚራል ክንዱ፣ ኣብዚ ሕጂ እዋን መሰረተ ልምዓት መሰልጠኒ ቤት ትምህርቲ ሓይሊ ባሕሪ ንምምላእ ስራሕቲ ህንጸት፣ ብፍላይ ድማ ህንጸት ቤት ትምህርቲ መሰልጠኒ መሰረታዊ ትምህርትታት ሓይሊ ባሕሪ ከም ዝጅመር እውን ገሊጹ ኣሎ። መገዲ ኣየር ኢትዮጵያ ናብ ትግራይ ስሩዕ በረራ ከም ዝጅምር ኣፍሊጡ። መገዲ ኣየር ኢትዮጵያ ናብ ትግራይ ተቋሪጹ ዝነበረ በረራታት ንምጅማር ኣብ ምድላው ከም ዝርከብ ሓቢሩ ኣሎ። መገዲ ኣየር ኢትዮጵያ ናብ ትግራይ ተቋሪጹ ዝጸንሐ ስሩዕ በረራ ንምጅማር ኣብ ምድላው ከም ዝርከብ ድማ ዋና ፈጻሚ እቲ መገዲ ኣየር መስፍን ጣሰው ተዛሪቦም ኣለዉ። እቶም ዋና ፈጻሚ ስራሕ ኣብ መንጎ መንግስታት ኢትዮጵያን ትግራይን ዝተበጽሐ ስምምዕ ሰላም ስዒቡ ናብ ትግራይ ተቋሪጹ ዝጸንሐ ስሩዕ በረራ ንምጅማር ምድላው እናተገብረ ምዃኑ ሓቢሮም። ቅድሚ ሕዚ መዓልታዊ በረራታት ከም ዝነበሩ ዘዘኻኸሩ እቶም ዋና ፈጻሚ ስራሕ፣ ድሕሪ እቲ ኲናት ግን ግልጋሎት ከም ዝተቋረጸ ኣዘኻኺሮም። ድሕሪ እቲ ዝተበጽሐ ስምምዕ ሰላም፣ እቲ መገዲ ኣየር እናሃቦም ዝነበሩ ግልጋሎታት ካብ ምሃብ ሓሊፉ፣ ተበጻሕነት ሰብኣዊ ሓገዛት ንምቅልጣፍ ልዑል ረብሓ ከም ዘለዎም እውን ኣረዲኦም። ኣብ ትግራይ ካብ ዝርከባ መዕርፎ ነፈርቲ ናይ መቐለን ሽረን ኣብ ጽቡቕ ኩነታት ስለ ዝርከባ ንበረራ ምቹዋት ምዃነን እውን ገሊጾም። መዕርፎ ነፈርቲ ኣኽሱም ግን ብምኽንያት እቲ ጎንጺ ጉድኣት ስለ ዝበጽሖ ንበረራ ንግዚኡ ከም ዘይርከብ ጽገና ከም ዘድልዮም ምዝራቦም እውን ግልጋሎት ዜና ኢትዮጵያ ጸብጺቡ ኣሎ። ጀነራል ታደሰ ወረደ መስርሕ ምትግባር ስምምዕ ፕሪቶርያ ምስ ምውጻእ ሰራዊት ኤርትራን ዕጡቓት ኣምሓራን ጎና ጎኒ ንምትግባር ምድላው ከም ዝተገብረ ሓቢሩ። ዋና ኣዛዚ ሰራዊት ትግራይ ጀነራል ታደሰ ወረደ ድሌት ሰላም ብወገን ኢትዮጵያን ትግራይን ኣሎ ብምባል ዝተኸተመ ስምምዕ ሰላም ንክካየድ ዝጸንሐ ኲናት መበገሲ ዝኾኑ ሕቶታት ብፖለቲካዊ ልዝብ ንምፍታሕ ዘኽእል ምዃኑ ተዛሪቡ ኣሎ። ክልቴና ላዕለዎት ኣዘዝቲ ሰራዊት ኣብ ኬንያ ናይሮቢ ተራኺብና ተዛቲና ኢና። ድሌት ሰላም ኣብ ክልቴና ወገን ኣሎ። ህዝቢ ትግራይን ኢትዮጵያን ሰላም ከም ዘድልዮም ኢና ተዛቲና። እቲ ስምምዕ ኣብ ምትግባር ሰላም እውን ድሕነት ህዝቢ ትግራይን ውሑስ ብዝገብር መገዲ ክፍጸም እዩ ክብል ኣብቲ ዝሃቦ ሰፊሕ መብርሂ ገሊጹ ኣሎ። ኣብ ትግራይ ዘለዉ ናይ ውሽጥን ደገን ሓይልታት ካብ መሬት ትግራይ ክወጹ ግድን እዩ። እቲ ስምምዕ ሰላም ናይ ሽግግር ግዜ ዘድልዮ እዩ። ንተግባራውነቱ ዝተበጽሐ ስምምዕ ኣዕሚቕና ተዛቲናሉ ኢና። እቲ ስምምዕ እናተገብረ ክኸይድ ከሎ ኣብ መንጎና ዘሎ ምጥርጣር እናነከየ ምትእምማን እናበርትዐ ክመጽእ እዩ። እዚ ስምምዕ ንቐጻሊ ውግእ ንምድላው ተባሂሉ ዝተገብረ ኣይኮነን ክብል እውን ሓሳቡ ኣነጺሩ። ጀነራል ታደሰ ወረደ ኣብ መስርሕ ምትግባር ስምምዕ ፕሪቶርያ ምስ ሰራዊት ትግራይ ምርዳእ ይግበር ኣሎ ዝበለ ኮይኑ፣ ድሕሪ ሓይሊ ምልቃቕ ኣጓዓዒዝካ ክኾነሉ ኣብ ዝኽእል ቦታ ናብ ምጉዓዝ ከም ዝኸይድን ኣብዚ ሰለስተ መዓልታት ከም ዝጅመርን እውን ገሊጹ ኣሎ። ብሰንበት ብዛዕባ እቲ ዘተ ሰላም መግለጺ ዝሃቡ ተላዘብቲ ሰላም ትግራይ ኣቶ ጌታቸው ረዳን ጀነራል ጻድቃን ገብረትንሳኤን ኣብ ተፈጻምነት እቲ ሰላም ተስፋ ከም ዘለዎም፣ እንተኾነ ምውጻእ ናይቶም ኣብ ትግራይ ግፍዒ ይፍጽሙ ከም ዘለዉ ዝኸሰስዎም ሓይልታት ኤርትራን ኣምሓራን ዕንቅፋት ክኸውን ከም ዝኽእል እውን ገሊጾም እዮም። ጀነራል ታደሰ ወረደ እውን ክልቲኦም ሓይልታት ዘስካሕክሕ ግፍዕታት ይፍጽሙ ከም ዘለዉ ብምኽሳስ፣ ሰራዊት ትግራይን ኢትዮጵያን ግን ኣብ ገለ ከባብታት ተራኺቦም ዕላል ከም ዝጀመሩ ተዛሪቡ ኣሎ። ስምምዕ ፕሪቶርያ ምስ ምውጻእ ሰራዊት ኤርትራን ዕጡቓት ኣምሓራን ጎና ጎኒ ንምትግባር ምድላዋት ከም ዝተገብረ እውን ኣብቲ መብርሂኡ ገሊጹ ኣሎ። ኣሜሪካ ዝካየድ ዘሎ መስርሕ ምትግባር ሰላም ንኲናት ትግራይ ኣብ ምክትታሉን ምጽራዩን ብዝለዓለ ከም እትዋሳእ ገሊጻ። ኣብ መንጎ መንግስታት ትግራይን ኢትዮጵያን ዝተበጽሐ ስምምዕ ተጻብኦ ደው ምባል ብቕልጡፍን ምሉእነትን ተግባራዊ ክኸውን ዳግም ኣተሓሳሲባ ኣላ። ሚኒስትር ጉዳይ ወጻኢ ኣሜሪካ ኣንቶኒ ብሊንከን ንመራሒ ኢትዮጵያ ኣብይ ኣሕመድ ብስልኪ ኣብ ዝተዘራረብሉ ግዜ፣ ምውጻእ ሓይልታት ወጻኢ ካብ ትግራይ ብቕልጡፍ ክፍጸም ሓቲቶም ኣለዉ። ዘይተገደበ ሰብኣዊ ሓገዝ፣ ዳግም ምጅማር መሰረታዊ ግልጋሎት ንምምላስ ዝግበሩ ጻዕርታት ብዝያዳ ክቀላጠፉ እውን ኣተሓሳሲቦም። ኣብ ትግራይ ዘለዉ ኩሎም ናይ ወጻኢ ሓይልታት ጎና ጎኒ ዕጥቂ ምፍታሕ ሰራዊት ትግራይ ብቕልጡፍ ተፈጻማይ ክኸውን ዘላቒ ውሕስና ሰላም ምዃኑ ከም ዝሓበርሎም ሚኒስትሪ ጉዳይ ወጻኢ ኣሜሪካ ኣብ ዘውጽኦ ሓበሬታ ኣነጺሩ ኣሎ። ነቲ ሕብረት ኣፍሪካ ዝመርሖ ዝርርብ ሰላም ትግራይ ኣሜሪካ ከም እትድግፎ ዝገለጸት ኮይና፣ ምክትታሉን ምጽራይን ከዓ ብዝለዓለ ከም እትዋሳእ እያ ኣፍሊጣ ዘላ። ክቡራት ተኸታተልቲ SBS ትግርኛ፣ ጸብጻባት ናይ ሰዓት እዚኦም ይመስሉ። ኣብ ቀጻሊ ብኻልእ ትሕዝቶ ክንራኸብ ኢና። ሰሰናዩ ንምነየልኩም።